Turkey and Saudi Arabia want from Ethiopia. For years, the Gulf powers moved in sync. The United Arab Emirates and Saudi Arabia stood shoulder to shoulder in backing Abdel Fattah al-Sisi in Egypt. They aligned on Libya, they aligned on Yemen, they even pushed for coordinated Arab positions on Israel and Palestine. Today, the unity has fractured and the ripple effects حنت حتو أبقرنا أفريقيا بتدقاقامي ببزحات حيلتات تزرب زربالا إذا زربا زيادة ما أبنتقنا أزوم كلهم حيلتاتنا ودمت زلو انتايم زدلي زلو What do they want? بلتقنا أخي نقولاتهم دليتاتهم كسمر لهم عقمل لوديو كيلت على لوديو أتي نسوم زدلي وزلو نمقبار انتايم زدلي وكاوز زدلي زلو انتاي ككيب يخل زبل زربا بتدقاقا من سمع لنا حدا كابزي لنكني أزرابي كوين زلو أبقرنا أفريقيا بزن يجمر የንጉስ ሶሎሞንና የንግስተ ሳባ ዘመን ጀምሮ ለሺህ ዓመታት የዘለቀ የደም ትስስር ዛሬ ይህ ግንኙነት ከታሪክ ማህደር ወጥቶ ወደ ዘመናዊ የቴክኖሎጂ የደህንነትና የስትራቴጂካዊ አጋርነት ምዕራፍ ላይ ተሸጋግሯል። የእስራኤሉ ፕሬዝዳንት ኢሳቅ ሄርዞግ አዲስ አበባ ሲገቡ በሁለቱ ሀገራት መካከል ያለው ህያው ድልድይ አዲስ ትንፋሽን ሊዘራ ነው። ይህ ጉብኝት ለምን ለኢትዮጵያና ለእስራኤል ከጉብኝት በላይ ሆነ? ዛሬ ይህንን ጉዳይ በዝርዝር እንመለከታለን። كم نريد لنا زم سبعة زياتهم كاب نجوس سلمونن نجست سابان يوم زولو زولو أي تم سبعة تاي ودي تنتوايد خوني ونجر anyway إسرائيل زي ما صوتهم درك حفكف يوم كل دليل زلوجن إسرائيل مسيحتهم زلا نايب حكي تايد من تاع علامة مسيح زلا إسرائيل مسيحتهم زلوا زمدنا بزو عارتك رسيد صحف زلو أتعلامة انتايو تأجندا انتايو بفلاي دما مزناي قرن أفريقيا زقبر زلو ودراتن شبد بدن نا إسرائيل ترى انتاي كوني خلي أبز كباب زبل نبزوح نايت كبابي درو بلتسقنا أبدن بكوينات كوينو أب حادو قرون كوينات رقيسو أب تقراي لو مدى يجمر صباح انتاي كفاية يقبر انتاي حماق يقبر أبز بحالو لزولو نا إسرائيل مرحي أب كريتيكال جزء ممتو سلام كمتسخم زي ما زي مفزحت سبك متزخلي مغنياتو سلام إسرائيل بحد خطة سنتخل نقرات هيكونا إسرائيل سلام بحد بوتاير كبانين إسرائيل أبز مصوتو سلام كابوت إليا سلازي إسرائيل ماركاناتا تريد ماركاناتا كويناتيو سلازي كويناتن عقرقرن زلو وحقر ناب كبابينا ممتعا زياتهم كابقا يحمن صفي قبلوا مهلاهم نكوينات بغا يحمن صفي قبلوا خمسة لو غيرنا ترينا نوزدو جن إسرائيل مزيان نشاطهم من الوقت من دي مصعبو من كدي مصعي من بدونالد ترامب راي دي مصعب كله بيمصوا مالو ناي جوار زربام كل ጊዜ ዘክሩዋ من مصي يكون زغدس اب ኢትዮጵያ ይልም እንታይ ይቀየራሉ ይተዘገድስ እንታይ ይፈጸማሉ ይተዘገድስ ሀገርና በገጻት ኸይዳላ እዩ ዘገድስ ሀገርና በይ ተኸይዳላ well let's go straight to that ምክንያቱ እንታይ ይገበራሉ ኩሉ ጊዜ ናይ ምሕሳው ተኽሎታቱን ስለዘሎ እቲ ዝግበር ዘሎ እቲ ሀገርና በገጻት ኸይዳላ እንታይ ይገብርሉ እንታይ ያጋጥማማሎ ካብቲ ድራማናቶም ውጻቢልና ኣብቲ ኩንነት ንሕና ክንዛረበሉን ክንሰምዖን ዘይደልዩና ዘሎ መብዛሕቲ ጊዜ ኣብ ሚዲያውን ክመጽ ዘይደልይዎ ናቡ ከነሰጋግረው ገበሮን the Ethiopian government is trying and work to get access to the Red Sea on peace and diplomatic ways, and Israel supports that, and Israel is with Ethiopia because Ethiopia with 130 million people needs the sea access for its national security and well-being, and for its advancing its economy. Therefore, Israel supporting Ethiopia. Israel is always with Ethiopia. كم ذات رواز اللهم يا ديا Ethiopia na هجي انتاي زبلزي بخلوتي امباسادر ناي ኢትዮጵያ ናይ ኣምባሳደር ናይ እስራኤል ኣብ ኢትዮጵያ ዘሎ እንዲዩ ኢትዮጵያዊ ካክትብሎ ትኽእል ምክንያቱ ኣብ ኣጀንዳ ናይ ኢትዮጵያ መራ ዝተኣለኸ እዩ ስለዚ እስራኤል ንኢትዮጵያ ስዳርጋ ገለ ካብቶም ኣማሕደርትናታ ክትብል ከማን ዘደፍር እዩ ኢትዮጵያ ዓባይ ሃገር ኣፍ ደገ ባሕሪ ንኽትረክብ ብሰላማዊን ብዲፕሎማስያውን እዩ ዝብል ሓሶት እዩ ግን እዚ ምክንያቱ ነታ ኣጀንዳ ናይ ብልፅግና ዝደፍእዋ ዘለዎ ሶም እዮም
ብልጽግና ነዚያ ጉዳይ እዚ አንጻር ኩሉ ዓለም ክኸዳይ ክልኒ ምስቲ ኩሉ ሃገሩ ትቃጸሎ ዘላ ስለዚ እቲ ጉዳይ ብፍላይ እዚ በእንግሊሽ ክዛረብ ከሎ ርጥብ ዝበለይ በአማርኛ ዝገበሩሉ በዓለም ውስጥ ካሉ የዲፕሎማቲክ ሀገሮች ዩኒክና ልዩ የሆነ በሌሎች የዲፕሎማሲ ግንኙነት ላይ የማይታይ ለየት ያለ ታሪካዊ የሆነ ግንኙነት አለ። የሀገራቱን ግንኙነት የመዘገቡ ሰነዶች ጊዜውን በሺህ ዓመታት ከም ንሪኦ ዘለና ኣብ መንጎናን ኣብ መንጎ እስራኤልን ዘሎ ኣብ መንጎ እስራኤልን ኢትዮጵያን ዘሎ ኣብ ታሪክ ፍልይ ዝበለ ዝምድና ምዃኑ እዩ ዝነግር ምክንያቱ ቤት እስራኤል ዝበሃሉ ኢትዮጵያውያን ምናብኡ ስለ ዝቕመጡ ገለ እናበለ እዩ ስለዚ ንኢትዮጵያ ነዚ ብልጽግና ብጣዕሚ እዮም ዝጀናጅንዎ ብርግፅ ንእስራኤል ምስ ስትራቴጂ ናይ እስራኤል ፐርፌክትሊ ማች ዝገብር እቲ ብልጽግና ስለምንታይ እስራኤል ናይ ምስፍሕፋሕ ሕልሚ ዘለዎ ሃገር እያ ኣብዚ ሓንቲ ቻርት ገይሮም ኣለዉ ክገርመኩም look at this chart ሓደ ኣብዚ እዛ ቻርት እዚኣ እንታይ ኢሎም ኣለዉ እቶም ቀጠልያ ናይ ሪቪዥኒስትስ ኢሎሞም ኣለዉ ናይ ምስፍሕፋሕ ታሪክ ሓድሽ ታሪክ ክሰርሑ ዝደልዩ ናይ ምስፍሕፋሕ ሕልሚ ዘለዎ መን እዮም እሶም ኢማራት እስራኤል ኢትዮጵያ ሶማሊላንድ ማለት እዩ እቶም ሰመያዊ ድማ ስታተስኮ ስትሮንግ ስታተስኮ አላይመንት እዚኣቶም ድማ ሃገራት ከም ዘለዎን ክኾን ኣለዎን ዝኾነ ነገር ዝቕየር የለን ታሪክ ዝቕየር የለን ሓድሽ ነገር ዝፍጠር የለን ዝብሉ ግብፂ ስዑድያ ኤርትራ እየን ሰለስተ ስለዚ እቶም ክልተ አንጻር ዘለዉ ዝበሃሉ ኢማራት እስራኤል ኢትዮጵያ ክኾኑ ከለዉ ነቲ ነገራት ክቕይሩ ዝደልዩ ዘለዉ ኤርትራ ስዑድያ ግብፂ ድማ ዝቕየር የለን ብሉ ቱርኪ ካባቶም ብትሕት ዝበለ ደረጃ ገይሮም ኣለዉ ሞደሬት እያ ስዑድያን ኤርትራን ግብፅን ኣይኮነትን ኣብቲ ኣላያንስ ይብሉ እቶም ብጫ ኣብ ሓደጋ ዘለዉ ሃገራት እዮም ስለዚ ስታተስኮ አላይነት አክተርስ ስለዚ ትውግእ ኣብ መንጎ ሪቪዥኒስትን ኣብ መንጎ እትዮም ስታተስኮ ሃገራት ልኡላውነትን ግዛታዊ ሓድነትን ክኽበር ኣለዎ ዝብሉን ኖ ክቕየር ኣለዎ እቲ ካርታታት ዝብሉን ዝጓጉእለን ዘለዉ የመን ሱዳን ሊብያ ኣለዎ ተዓውዶ ኩናት እዚ ድማ ትልመፃይ ተን ሃገራት ከመይ ጌርካ ኣብ ሓደ ብሎክ ተስግረን እተን ምስ ብልጽግና ቅርብ ዝበለ ኣተሓሳስባ ዘለወን ወይ እውን ኢማራት እትዝውረን ሃገራት ደቡብ ሱዳን ኬንያ ከምኡውን ክፋል ናይ ሶማልያ ፑንትላንድ ዝበሃል እዚኣቶም ብኢማራት ዝዝወሩ ምዃኖም ናይ ኢማራት መርገፂ ዘለዎም እዮም ህሱስ ዝበሉ ድማ ኡጋንዳን ጫድን እውን ኣለዉ ናቶም መንገዲ እሳቶም እውን ይተሓባበሩ እዮም ግን ብጥንቃቐ እዮም ዝተሓባበሩ ዘለዉ እዩ ዝብለና ዘሎ ስለዚ ሓደ ዓብይ ሪጅናል ኮንፍሊክት ተፈጢሩ ከም ዘሎን ናብዚ ኣዲስ ኣበባ ምምፅኡቲ ናይ እስራኤል ፍሉይ ልኡኽ ድማ ነዚ ተፈጢሩ ዘሎ ጽቡቕ ጌርካ ንምፍንታቱ ጽቡቕ ዝኾነ መግለፂ ጽቡቕ ዝኾነ ምብትታን ንምፍጣር ምዃኑ ክንርዳእ እንደሊ ማለት ይነገር ኣሜሪካ ፖሊሲ ደረጃ ፀገም ኣጋጢሙሎ ዶናልድ ትራምፕ ዝፈጠሮ ንዑ ንምርዳእ ንኣብነት ኣብዚ ናይ እስራኤል ምንቅስቃስ ንእሽተይ መከስማዓኩም እስራኤል ግን ካብ እስራኤል ናብ ኢትዮጵያ ብዙሕ ክመፁ ይረኣዩን እዮም ስለዚ በዚ ሓደ ኣገዳስነት ኣለዎ ማለት እዩ ካልኣይ ኣብቲ ቀርኒ ኣፍሪካ እቲ ጂኦፖለቲካዊ ምፍሕፋሕ ዳርጋ ናቱ ምርኣያ እንዳኾነ ይመፅእ ኣሎ እዚ ከዓ እንታይ ማለት እዩ ኣብቲ ኣሰላልፋ እስራኤል ምስ ሕቡራት ኢማራት ዓረብን ዳሕርናታቶም ተወከልቲ ኮይኖም ኢትዮጵያ ከም ሃገር ወይ ከም መንግስቲ ዘይ መንግስታዊ ትካላት ከዓ ከም በዓል ናይ ሶማሊ ክልል ሶማሊላንድ ክልልን ናይ RSF ዚኦም ናይ ፈጥኖ ደራሽ ዝበሃሉ ናይ ዳዕመ ሰሪዕ እዚኣቶም ከዓ እቶም ኣካል ናይዚ ልፍንቲ እዮም ስለነዚ ንምርጓድ ዝመስል ዘሎ ብሳልሳይ ደረጃ ከዓ እቲ ኣብ ቀርኒ ኣፍሪካ ብፍላይ ከዓ ብየመን ዝግበር ዝነበረ መጥቃዕቲ ነዚ ከባቢ እዚ ኣገዳስነቱ ናይ ብሓቂ ንላዕሊ ኣደይቦ ኣሎ ክበሃል ይከኣል እዩ ብፍላይ ንእስራኤል ከዓ ብክልተ መገዲ ዝረአ ቀዳማይ በቲ ናይ ኢራን ንእስራኤል ተፈራርሓሉ በቲ ናትካ ዘለዎ ዓቕሚ ናይ ምስካሎት ሚሊሻታት ዘብሮ ኣብ ደቡብ ሌባኖስን ኣብ የመንን ዘለዎ ሓይሊ ከምኡን ኣብ በዓል ዕራቅን ካልኦትን ዘለዎ ብኣቶም ጌራያ ንእስራኤል ከተጥቅዕ ወይ ከዓ ከም ናይ መደራደሪ ነጥቢ ጌራ ክትልዕል ፀቕጥኻ ገብር ትፍትን ማለት እዩ ስለዚ እስራኤል ካብ ዝዋን እዚ ምስ ኢራን ኣብ ዓብዪ ምትፍናን ጥራሕ ዘይኮነ ኣብ ውግእ እውን ኣላ ክበሃል ይከኣል እዩ ንኢራን ካብ ኩሉ ሓይላ ናይ ኣፅዋር ናይ ኒኩሌር ይኹን ናይ ዘይ ኒኩሌር ካብኡ ኩሉ ኒውትራላይዝ ክትገብራ ካብኡን ሓሊፍካ ስርዓት ናይ ኢራን ንምغያሩን ከምዚ ንሪኦ ዘለና እቲ ቀርኒ ኣፍሪቃ ክሳዕ ክንደይ ፓውደር ኬክ ይብልዎ ንክፍንጀር ቀሪቡ ዘሎ ኩነታት በፂሑ ከም ዘሎ እዩ ዝንገር እዚ ድማ ናይዞም
ተጎራፈት ሓይልታት ኣብቲ ከባቢና ዝመጽዎ ዘለው ብፍላይ ድማ ናይ እስራኤል ምምጻእ ኣብ ቀርኒ ኣፍሪካ ፖለቲካዊ ዲፕሎማሲያውን ወታደራውን ለውጢ ኣሰላልፋታት ተስዒቦም ኣለው ሃገራት እቲ ዞባ ነቲ ግጭትን ምስኡ ተተሓሒዙ ዝመጽእ ለውጥታትን ንምግጣም ብኸመይ ከም ዝሕዞ ከሰላስላ ደሪኽዎን ይርከብ ኣብ መንጎ ስዑድ ዓረብን ሕቡራት ኢማራት ዓረብን ዝቕጽል ዘሎ ወጥሪ ከም ኢትዮጵያ ኤርትራ ሶማልያ ሱዳን ጅቡቲን ኬንያን ዝኣመሰለ ሃገራት ነቲ ኩነታት ክጥቀማሉ ወይ ድማ ንዝመጽእ ለውጢ ንምምካት ጻዕርታት ይገብራ ኣለዋ እስራኤል ነታ ናጽነታ ዝኣወጀት ሶማሊላንድ ዝሃበቶ ሃንደበታዊ ኣፍልጦ ሃገርነት ከምኡውን ጉዳይ ናይታ ኣብቲ ዞባ ዘለዋ ጽልዋ እተስፍሕ ዘላ ቱርኪ ሃገራት ኣማራጽታት ክሪኣ ገይርዎን እዩ ስዑድ ዓረብ ቱርክን ግብፅን ብሓደ ክስለፋን ከለዋ ኢማራትን እስራኤልን ድማ ብኣንጻሩ ቆይመን ኣለዋ ገለ ካብ ሃገራት ቀርኒ ኣፍሪካ ናብ ሓደ ካብዞም ክልተ ሰላልፋታት ከም ዝውግና ብንጹር ገሊጸን ገሊአን ድማ ናብ ሓደ ዝዛዘወ ኣረኣያ እኳ እንተለወን ብግልጺ ካብ ምግላጽ ግን ተጠንቂቐን ይረኣያ ኢትዮጵያ ካብ ኢማራት ዓረብን ስዑድ ዓረብን ብወግዒ መርገጺኣ ከይተፍልጥ ጥንቃቐ እኳ እንተገብረት ናይ ቀረባ መሓዛ ኣቡዳቢ ኮይና ግን ትቕጽለላ ጸብጻባት ማዕኸናት ዜና ከም ዝሕብርዎ ሕቡራት ኢማራት ዓረብ ነቲ ምስ ሰራዊት ሱዳን ዝዋጋእ ዘሎ ዳዕመ ሰሪዕ ኣጽዋር ክተጓርተሉ ኣብ ዝጸንሐት መስመራት ሶማልያን ምብራቓዊ ሊብያን መሰናኽላት ክገጥማ ጸኒሑ ስለ ዝኾነ ኢማራት ኣጽዋር ናብቶም ዕጡቓት ንምስጋር ኣብ ኢትዮጵያ ዝያዳ ክትምርኮስ ከም ዝገበራ ጸብጻባት የመልክቱ ሮይተርስ ኣብ ዝሓለፈ ሰሙን ኣብ ኢትዮጵያ ብሕቡራት ኢማራት ዓረብ ዝምወል ሚስጥራዊ ማዓስከር ወተሃደራዊ ተዓሊም ዳዕመ ሰሪዕ ኣብ ክልል ቤንሻንጉል ጉሙዝ ከም ዝሃነጸት ዝገልጽ ጸብጻብ ኣውፂኡ ነይሩ እቲ ጸብጻብ ምስ ወፀ ድሕሪ ሒደት መዓልታት በዓል መዚ መራኸቢ ብዙሃን ኢትዮጵያ ፍቓድ ናይቶም ኣብ ዋዕላ ሕብረት ኣፍሪካ ክጽብጽቡ ዝነበሮም ጋዜጠኛታት ሮይተርስ ሰሪዙ ፍቓድ ስራሕ ካልኦት ሪፖርተራት እውን ኣይሐደሰን ሕቡራት ኢማራት ዓረብ ንማዓስከር ዳዕመ ሰሪዕ ኣብ ኢትዮጵያ ምወላ ምግባራን ኣብ ኩናት ሓድሕድ ሱዳን ኢዳ ምእታዋን ንዝቐረበላ ክሲ ብተደጋጋሚ ነጺጋቶ ኢትዮጵያ ንዳዕመ ሰሪዕ ሓገዝ ትገብረላ ዝብል ክሲ ብሰበ ስልጣን ሱዳን ቀሪቡላ ነይሩ መንግስቲ ኢትዮጵያ ዕጡቓት ዳዕመ ሰሪዕን መሻርክቶምን ኦኬ ከም ትሪእዎ ዘለኹም እቲ ኣላያንስ ንነዊሕ እዋን ክንዛረበሉን ክነብለሉን ፀናሕና ጉዳይ ኮይኑ ሕጂ ድማ ናበይ ገጹ ይኸይድ ኣሎ ብፍላይ መብርሂ ክንበኩም ኣብዚ ዳዕመ ሰሪዕ ለንቀነ ሓደ መጽናዕቲ እዚ ደ ሰንትሪ ዝብል ዘውፅኦ መጽናዕቲ እዚ ናይ ዳዕመ ሰሪዕ መራሒ ከም ትሪእዎ ዘለኹም ኣብ ዱባይ ብዙሕ ፕሮፐርቲስ ከም ዘለዎ ረኺቦም ኣለው እዚ ድማ ኣገይን ኣብ ኢማራት ይቕመጥ ጥራይ ዘይኮነሲ እቲ ገንዘብ ብውግን ዕግርግርን ዘምፅኦ ዘሎ ኣብ ኢማራት ኢንቨስቲ ይገብሮ ከም ዘሎን ጽቡቕ ዝኾነ ረብሓ ሒዙ ከም ዘሎ ዝገልጽ ሓበሬታ ይወፅኡ ዘሎ እዚ ድማ ኣገይን ክንድምንታይ እቲ ዳዕመ ሰሪዕ ምስ ኢማራት ዝተኣሳሰረ ምዃኑ ዝገልጽን ዘነጽርን ወፅኡ ኣሎ ካብዚ ብዘይፍለ ድማ ካልእ ንሱ ዝተሓሓዝ ሓደ ኣገዳሲ ሓበሬታን ወፅኡ ኣሎ ሴኪሪቲ ካውንስል ወይ እውን ዩኤን ሕጂ እውን ኣብ ዝሓለፈ ኣሜሪካ ሰለስተ ኣባላት ናይ ዳዕመ ሰሪዕ መራሕቲ ናይ ዳዕመ ሰሪዕ እገዳ ኣውሪዶም ነይሮም ንብል ነርና ሕጂ ድማ እቲ ዩኤን ሴኪሪቲ ካውንስል ድማ ካልኦት 4 ኮማንደራት ሓውኒ ሕሜት ዝርከቦም እገዳ ኣቐሚጡሎም ኣሎ ስለዚ እዚ እውን ነፍሱ ዝኸኣለ ኣገዳሲ ስጉምቲ ኮይኑ ኣሎ ማለት እዩ ስለዚ በቲ ንሪኦ ዘለና ኩነታት እቲ ነገር እናበሰለን ነፀረን ይመጽእ ኣሎ እዚ ኸ እንታይ ዝፈጥር ዘሎ እቲ ኢማራት ኣብቲ ጉዳይ ትገብሮ ዘላ ኩነታት ሞር ነቲ ዳዕመ ሰሪዕ ብሴኪሪቲ ካውንስል ይኹን ብካልኦት ኤጀንሲታት ጸቕጢ እናመፅኦ ይመጽእ ኣሎ ሓቂ ድማ ናብ ምግሃት ገጹ ይቐርብ ኣሎ ከምዚ ኢሉ እናሃለወ ሓንቲ ኣገዳሲት ምዕባለ ድማ ኣላ Its eastern border with Sudan following violence linked to its neighbours' civil war. Fighting between Sudan's army and the paramilitary rapid support forces in the border town of Altina has killed 5 Chadian soldiers over the weekend. The government says the move is necessary to protect its citizens and prevent the conflict from spreading. Chad says the border will remain closed until further notice. Sudan's army says the rapid support forces have conducted drone strikes targeting civilian areas in the city of El Obeid. ከም ንሪኦ ዘለና ኣብዚ እውን እንተኾነ ኣብ መንጎ ጫድን ሱዳንን ዘሎ ሽግር ድማ ኣሎ እቲ ዳዕመ ሰሪዕ ዝበሃል ድማ ነቲ ሰራዊት ናይ ጫድ እውን ሽግር ክፈጥር ጀሚሩ ኣሎ ውፅኢት ናይዚ ዝግበር ዘሎ ድማ መንግስቲ ናይ ጫድ ምስ መንግስቲ ሱዳን እውን ክሰርሕ ከም ዝኽእል ዝገልጽ እዩ ስለዚ ናይ ሊብያ መንገዲ ንምዕፃው ብዙሕ ፃዕራብ ዝግበረሉ ዘሎ ብጫድ ድማ ተኽእሎታት ናይ ምዕፃው ከጋጥመሉ ኣብ ዝኽእል ኩነታት ዘለወሉ እቲ እንኮ ni ኢማራት ከተርፋ ዝኽእል ነዚ ናይ ህይወት ናይ ዳዕመ ሰሪዕ ንምንዋሕ ከተርፋ ዝኽእል ዕድል እንተሎ ብመንገዲ ናይ ብልጽግናን ኢትዮጵያን ጥራይ ክኾን ዝኽእል ስለዚ እዚ ዳርጋ ዝበዝሐ ሰብ ተረዳዲኡሉ ዘሎ ኣርእስቲ ኢና ንርኢ ዘለና very very interesting time ኩሉ ሰብ ድማ ኣስተውዒሉ ክሪኦ ዘለዎ ኩነታት እዩ
ስለዚህ ኣብዚ እውን ክትሰምዕዎ ትኽእሉ ኢኹም ክዳነ ኢልዎ ነይሩ ትኾይና ዘይተርፍ ስለ ዝኾነ ኢሚነንት ስለ ዝኾነ ለኣኽቱ እውን ስለ ዘሎ ከምኒ ኤምሬትስ ዝበላ ደው ስለ ዘይብሎ ተኣዚዙ ስለ ዝኾነ ኣብቲ መግለፅና ጠቂስና ኢና RSF ዝበሃል ሓይሊ ኣብ ጫፍ ናይ ጥፋእ ስለ ዘሎ ንሱ ክፈኽሰሉ ምእንታ ብዙ ይሓውወሎ ተባሂሉ ትእዛዝ ተዋሂብዎ ኣሎ ሰብኣይ እዚ ተለኣኺ ሰብኣይ እዩ ስለዚ ሓውን የምፅእ ኣለና ኣብዚ ተንለኣኽቱ ደው ብል እንተኢለና ጥራሕ ኣይትኮይና ደው ዝብል እዩ ኣጀንዳ ንዛረቦ ዘለና ንሕና ነውግዕ ዘለና ሓፍ ዝበለ ጉዳይና ነውግዕ ዘለና እዞም ኣብዚ ዘለዉ ናይ ኣብዪ ተጋሩ ህዝቢ ኣደናጊሮም ንመጥቃዕቲ ክዳሉ ኩናት ይስሕጠሩ ኣለዎ እዮም ዝብሉ ባዕሎም ከዮም ሰራዊት ናብዚ ኪድኡ ተናባሉ ዝደፍእዎ ዘለዉ ናይ ትግራይ ሰራዊት ሰብ ኣብሪሙ እኒ ተረዲኻ ዶ ንሕናስ ልዕሊ 1 ሚልዮን ተፈናቐልቲ ንሓዚና ዘለና እንታይ ዝበሃል ጀስቲፊኬሽን ትግራይ ኩናት ዝናፍቕ ዝኾነ ሰብ የለን ባይዘወ ኣብ ኣርሚ እቲ መረዳእታ ናይቲ ኩናት ብየማንን ፀጋምን ሓደ ዓይነት መደምደምታ ይበፅሕ ዘሎ ነቲ ኩናት መን ይደፍኦ ከም ዘሎ ናበይ ይኸይድ ከም ዘሎ ንመለስ ኣብቲ ናይ ቀርኒ ኣፍሪካ ንእሽተይ ክውስኸልኩም እየ ቱርኪ ረሲፕ ታይፕ ኤርዶዋን ንወግዓዊ ዑደት ኣዲስ ኣበባ ኣትዩ እቲ ዑደት ኢትዮጵያ ናብ ኢማራትን እስራኤልን ዝያዳ ከይትፅጋዕ ዝግበር ፈተነ ተባሂሉ ይተረኣዩ ኢትዮጵያ ዛጊድ ኣብቲ እስራኤል ንሶማሊላንድ ዝሃበቶ ኣፍልጦ ምርገፂያ ብንጹር ኣይገለጸትን ይኹን እምበር ከም ኣምሳያ ስምምዕ ወደብ ንሶማሊላንድ ኣፍልጦ ክትህብ ምስ ሃርጌሳ ስምምዕ ከም ዝፈረመት ኣብ ግምት ብምእታው ናብ እስራኤልን ሶማሊላንድን ክትፅጋዕ ተኽእል ኣሎ ኢትዮጵያ ኣፍ ደገ ባሕሪ ክህልዋ ምድለያ ምስ ኤርትራ ዘለዋ ውጥሪ ክጋደድ ገይሩ እዩ እቲ ምስ ሶማሊላንድ ዝገበረቶ ስምምዕ ልዑል ዲፕሎማስያዊ ፀቕጢ ስለ ዘስዓበ ነቲ ጉዳይ ካብ ምድፋእ ሰገጥ ክትብል ተገዲዳ ንኢትዮጵያን ሶማልያን ዝሸምገለ ፕሬዝደንት ቱርኪ ኤርዶዋን እስራኤልን ሃርጌሳ ኣፍልጦ ምሃባ ንሶማሊላንድ ይኹን ቀርኒ ኣፍሪካ ዝኾነ ይኹን ረብሓ ከም ዘይህልዎ ኣብ ኣዲስ ኣበባ ኣብ ዘካየዱ ዑደት ገሊጹ እስራኤል ንሶማሊላንድ ኣፍልጦ ምሃባ ወግዓዊ ዝገበረትሉ ኢትዮጵያን ሶማልያን ኣብ ጉዳይ ኣፍ ደገ ባሕሪ ከካይዶ ዝተሰማምዓሉ ዘተ ኣብ ዝተጓተተሉ እዋን እዩ እዚ ሃንደበታዊ ስጉምቲ እስራኤል ንኢትዮጵያ ዝያዳ ኣማራፅታት ሂብዋ ኣሎ ኣብዚ ግዜ እዚ ኢትዮጵያ ኣማራፂ ኣፍ ደገ ባሕሪ ካብ ሶማልያ ገጢምዋ ኣሎ ወይ ድማ ምስ ሶማሊላንድ ዝገበረቶ ስምምዕ ዳግማይ ከተበራብሮ ትኽእል እያ ኢትዮጵያ ኣብዚ እዋን እዚ ነቲ ጉዳይ እዚ እንተተልዕሎ ዘጋጥማ ፀቕጢ ካብቲ ዝሓለፈ ክውሕድ ተኽእል ኣሎ እንተኾነ ኢትዮጵያ ዛጊት ዘለዋ ኣማራፅታት ክፉት ክትገብሮ ዝመረፀት ትመስል ኢትዮጵያ ምስታ ዝምድና ምስ ኤርትራ ክልሕልሕ ዝፀንሐ ኢማራት ዓረብ ጥቡቕ ርክብ ክትገብር ከላ ኣስመራ ድማ ምስቲ ካልእ ወገን ክትስለፍ ገይርዋ ኣሎ ኤርትራ ነዚ ሕርያ ዝወሰደት ሃገራት ማእኸላይ ምብራቕ ኣብ መንጎን ዝፀንሐ ዝምድና ቅድሚ ምኽራሩ እዩ ፕረዚደንት ኢሳያስ ኣፈወርቂ ኣብ ጥረብ ዘካየዱ ቃለ ምሕትት ኢትዮጵያ ተልዕሎ ዘላ ሕቶ ኣፍ ደገ ባሕርን ዋንነት ወደብ ዓሰብን ብድፊት ኢማራት ዓረብ ምዃኑ ከሲሱ ነይሩ ኢማራት ዓረብ ንኢትዮጵያን ካልኦት ጎረባብቲ ሃገራትን ተጠቒማ ኣብ ሱዳን ኢዳ ተእቱ ከም ዘላ እውን ከሲሱ ኤርትራ ምስ ግብፂ ይኹን መሓዛ ስዑድ ዓረብ ዘለዋ ዝምድና ክትሐይል ሓጊዝዋ ኣብ ዝሓለፈ ወርሕ መራሕትን ሰበስልጣንን ሰለስቲን ሃገራት ኣብ ሪያድ ካይሮን ኣስመራን ተረኺቦም ብዛዕባ ፀጥታ ከም ንሪኦ ዘለና እቲ ምንቅስቓሳት ካብ ግዜ ናብ ግዜ እናረሰነን ናዕበየን ዝኸደሉ ዘሎ ግዜ ኢና ዘለና ሓደ ነገር ጥራይ ክበርሃካ ዝኽእል እቲ ኣላየንስስ ብዓብዩ ነቲ ዞባና ብዙሕ ብድሆ ክፈጥር ዝኽእል ምዃኑ ምርዳእ የድሊ ከምታ ኣቐድማ ኣቢልና ዝበልናዮ እስራኤል ዝኣተወቶ ቦታ ድማ ቀሲኑ ክነብር ኣይክእልን እዩ ናይ ብሓቂ ከተሓሳስበካ ዝኽእል ኩነታት እዩ እስራኤል ኣብዚ ቦታ እዚ መፅያ ኣብዚ ከባቢ እዚ ክትፃወት ምጅማራ it's going to be a difficult situation